ሰላም ዝኸበርኩምን ዝኸበርክንን ተኸታተልትና፣ ናብ መደብና እንቋዕ ብደሓን መጻእኹም። ኣስዒብና ንሎሚ ዕለት 10 ግንቦት 2026 ዝተዳለወ ሰሙናዊ ዜና ነቕርበልኩም። ኣርእስተ ዜና። መርከብ ሆንዲዩስ ኣብ ደሴታት ካናሪ ገማግም ተነሪፋ ዓሺጋ። ብለበዳ እቲ ቀዛፊ ሃንታ ቫይሩስ ዝተጠቕዐት መርከብ ሆንዲዩስ ሎሚ ንግሆ ኣብ ደሴታት ካናሪ ኣብ ገማግም ተነሪፋ ዓሺጋ ትርከብ። ስጋብ ሕጂ ሰለስተ ተጓዓዝቲ መርከብ መይቶም። እቶም ኣስታት 150 ዝኾኑ ተሳፈርቲ እታ መርከብ ወሪዶም ብነፈርቲ ነንዓዶም ክበሩ ከም ዝኾኑ ተነጊሩ። ነቶም ገያሾ ብንኣሽቱ ጃልባታት ናብ ኣውቶቡሳት ንምጉዓዝ ኣብዚ ሰዓት እዚ፣ ማለት ሎሚ ሰንበት 10 ግንቦት 2026 ሰዓታት ቅድሚ ቀትሪ ድሮ ጀሚሩ ኣሎ። ብመጀመርያ ዝወርዱ እቶም 14 ደቂ እስፓኛ ክኾኑ እዮም። ድሕሪ ሓጺር ናይ ሕክምና ምርመራ፣ እቶም ተጓዓዝቲ እታ መርከብ በተን ተዳልየን ዘለዋ ኣውቶቡሳት ንመዕረፍታ ነፈርቲ ክጓዓዙ እዮም። ኣብ መዕርፎ ነፈርቲ እቶም ገያሹ ናብ ማንም ሰብ ኣይክቐርቡን እዮም። ትኽ ኢሎም ነንሃገሮም በተን ተቐሪበን ዝጽበይኦም ዘለዋ ነፈርቲ ክበሩ እዮም። እቶም ሰራሕተኛታት እታ መርከብ ዝወርዱ ኣይመስሉን። ስለምንታይሲ እቶም ነበርቲ እታ ደሴት ይቃወሙ ኣለዉ። እታ መርከብ ኣብ ወደብ ከይተጸግዐት በቶም ናታ ሰራሕተኛታት ተመሪሓ ንገዝኣ ንሆላንድ ክትጓዓዝ እያ። ኣቶ ቴድሮስ ኣድሓኖም ገብረየሱስ፣ ሓላፊ ሕቡራት ሃገራት ናይ ጥዕና፣ ኣብ ተነሪፋ ተረኺቡ ኣሎ። ኣብዚ እዋን እዚ ካብቶም ኣብታ መርከብ ዘለዉ ሰባት ዋላ ሓደ ምልክት ሕማም እኳ እንተዘይብሉ፣ እቲ ሕማም ናይ ሃንታ ቫይሩስ ቅሉዕ ምልክታት ስጋብ ዘርኢ ልዕሊ 6 ሰሙን ግዜ ይወስድ። እንተኾነ ምልክት ሕማም ከየርኣየ ካብ ሰብ ናብ ሰብ ክመሓላለፍ ይኽእል እዩ። ገና ኩሎም ተሳፈርቲ ብሰብ መዚ ጥዕና እስፓኛ ክምርመሩ እዮም። ኣብ ሃገሮም ምስ በጽሑ ድማ ን6 ሰሙናት ክውሸቡ እዮም። ሃንታ ቫይሩስ መብዛሕትኡ ግዜ ብፈሳሲ ናይ ኣንጭዋ ዓሌት ዘለዎም እንስሳታት ዝመሓላለፍ ኮይኑ፣ መብዛሕትኡ ግዜ ድማ ከቢድ ሕማማት ንመሓውር መስተንፈሲ የስዕብ። ንኣብነት ንሳምቡእ፣ ካልኦት መተሓላለፊ ምስትንፋስን ክፍሊ ኣካላት። እታ መርከብ ንጉዕዞ ኣትላንቲክ ኣብ መጨረሻ ብ1 ሚያዝያ 2026 ካብ ኡሻዋያ ዝተባህለ ናይ ኣርጀንቲና ወደብ ተበጊሳ። ኣዳለውቲ ትካል ማለት ኦሽያን ዋይድ ኤክስፔዲሽንስ፣ እቲ ሆላንዳዊ ተጓዓዚ ናይታ መርከብ ብ11 ሚያዝያ 2026 ከም ዝሞተ ይገልጹ። በዓልቲ ቤቱ ብ24 ሚያዝያ 2026 ኣብ ደቡባዊ ኣትላንቲክ እትርከብ ደሴት ሄለና ምስ ካልኦት ተጓዓዝቲ ካብ መርከብ ወሪዳ፣ ናብ ጆሃንስበርግ ድማ በሪራ። ብ26 ሚያዝያ 2026 ድማ ኣብ ሆስፒታል ዓሪፋ። ብ2 መጋቢት 2026 ካብ ጀርመን ዝመጸ ተሳፋራይ ኣብታ መርከብ ሞይቱ። ውድብ ጥዕና ዓለም እቲ ዝሞተ ሆላንዳዊ ቅድሚ ናብታ መርከብ ምድያቡ በታ ሃንዛ ቫይሩስ ተለኺፉ ከይከውን ይጥርጠር። ብመሰረት ጸብጻብ ሚኒስተር ጥዕና ኣርጀንቲና፣ ካብ መወዳእታ ወርሒ ሕዳር ጀሚሮም መወቲ ሰብኣይን ሰበይትን ናብ ኣርጀንቲና፣ ቺለን ኡራጓይን ይገሹ ከም ዝነበሩ ይሕብሩ።